ኩሉ ነገር ብሓፈሻ ክንገልጽ ከለና እቲ ፊልሚ ጥዑም ነይሩ ማለት እዩ በናና is delicious ሓንቲ ትፋሕ በሊዐ ማለት እዩ ብቫውል ዝጅምሩ ቃላት እንተ ኮይኖም ሰላም ከመይ ቀኒኹም እንግሊዘኛ ክንዛረብ ከለና ዝያዳ ዘደናጉርና ነገራት እንተሃልዮም እዞም ሰለስተ ኣናእሽተን ቃላት እዮም ኤ ኣን ከምኡ ድማ ዘ እዮም ማእዚና ኤ ንጥቀም ማእዚና ኣን ንጥቀም ማእዚና ዘ ንጥቀም ሎሚ ንዝምድንጋር እዚ ካብ ሎማዓንቲ ጀሚርና ንሓዋሩ ክንፈትሐ ኢና ንስኻትኩም እንታይ ኢኹም ትገብሩ እስካብ መጨረሻ እዚ ቪድዮ እዚ ተኸታተሉ ኤ ማእዚኹም ትጥቀሙ ኣን ማእዚኹም ትጥቀሙ ዘ ማእዚኹም ትጥቀሙ ብደንብ ገይረ እስካብ መጨረሻ ተኸታተሉ ከምህረኩም እየ are you ready ተዘጋጅኹም ዲኹም ተዘጋጅኹም let's get started ጀመር እዛ ናይ መጀመርያ ክንሪኣ ዝደለኹ ኤ እና ኣን ካብዘን ኣርቲክል እዚ ኢንዲፊኒት ኣርቲክል ይበሃል ዘን ኢንዲፊኒት ኣርቲክል ዝኾና ኤ እና ኣን ሓደ ነገር ብሓፈሻ ክንገልጽ ከለና ጀነራል ዝኾነ ነገር ኩሉ ብጠቕላላ ክንገልጽ ከለና ኤ ወይ ድማ ኣን ንጥቀም ኣለና ኤግዛምፕል ኣብነት a banana is delicious a banana is delicious ኣብዚ እንታይ ዝብል ዘለኹ ባናና ጥዑም እዩ ዝብል ዘለኹ ሙዝ ጥዑም እዩ ዝብል ዘለኹ ኩሉ ዓይነት ሙዝ ጥዑም እዩ ዝብል ዘለኹ እዚ a banana is delicious እንተይለ ኩሉ ነገር ብሓፈሻ ክንገልጽ ከለና ጀነራል ዝኾነ ነገር ብሓፈሻ ዝኾነ ነገር ክንገልጽ ከለና ኤ ወይ ድማ ኣን ንጥቀም ኣለና a banana is delicious ሙዝ ጥዑም እዩ ካሊእ ድማ ኤ እና ኣን ማእዚና ንጥቀመሉ ሓደ ነገር ንፈለማ ግዜ ክንገልጽ ከለና ኤ እና ኣን ንጥቀም ኣለና ንፈለማ እዋን ንፈለማ ግዜ ክንዛረብ ከለና I watch a movie I watch a movie እንተይለ ፊልሚ ርኤ ወይ ድማ ሓንቲ ፊልሚ ርኤ እዛ ፊልሚ እዚኣ ንፈለማ እዋን ክትዛረበላ እንድሕር ደኣ ኮይነ ኤ እየ ዝጥቀም ዘለኹ I watch a movie ሓደ ፊልሚ ርኤ ኣለኹ ማለት እዩ ወይ ዝኾነት ዓይነት ፊልሚ ርኤ ኣለኹ ሓደ ነገር ንፈለማ እዋን ክንዛረበሉ ከለና እቲ ነገር እሱ ኣን ኢና ንጥቀም ዘለና ወይ ድማ ኤ ኢና ንጥቀም ዘለና ንፈለማ እዋን ክንዛረብ ከለና ብዛዕባ ሓደ ነገር ኤ ወይ ድማ ኣን ንጥቀም ኣለና ማለት እዩ ሕዚ ድማ ብምቕፃል እንታይ ኢና ክንርኢ ዘ ኢና ክንርኢ ዘ ክንብል ከለና ንሓደ ፍሉይ ነገር ንምግላጽ ዘ ንጥቀም ኣለና ፍሉይ ዝኾነ ስፔሻል ዝኾነ ነገር ወይ ድማ ስፔሲፊክ ዝኾነ ብንጹር ዝፍለጥ ነገር ስፔሲፊክ ዝኾነ ዘ ንጥቀም ኣለና ማለት እዩ the banana is old the banana is old እዚ ባናና እዚ ኣሪጎሎ ወይ ድማ እዚ ባናና እዚ ተበላሸሎ the banana is old ኣብዚ እንታይ ዝገብር ዘለኹ ኩሉ ባናና ተበላሸሎ ኣይኮንኩን ዝብል ዘለኹ እተን ካብዘን ባናና እዚ ባናና እዚ ዝብል ዘለኹ እዚ ንሪኦ ዘለና ወይ እሱ ንፈልጦ ባናና ዓይነት ክኸውን ከሎ the banana is old ይብል ኣለኹ ማለት እዩ ቅድም ኢለ እንታይ ነጊረኩም ነይረ a banana is delicious ኢለኩም ነይረ a banana is delicious ባናና ብሓፈሻ ባናና ጀነራል ማለት እዩ ጠቕላላ ባናና ዝበሃል ነገር ጥዑም እዩ ኢለ ነይረ ኣብዚ ግን ብንጹር ባናና the banana is delicious the banana is old እንተኢለኩም the banana is old እዚ ባናና እዚ ኣሪጎሎ ማለት እዩ እዚ ባናና እዚ ተበላሸሉ ንማለ ኣክል ዘ ክብል ከለኹ ኣብዚ ስፔሲፊክ ዝኾነ ነገር ብንጹር ዝፍለጥ ነገር ክኸውን ከሎ ዘ ንጥቀም ኣለና ዘ ድማ ብኻልኣይ ከመይና ክንጥቀመሉ ንኽእል ዘ ክንብል ከለና ንሓደ ነገር ንኻልኣይ ግዜ ክንገልጾ ከለና ዘ ኢና ንብል ንኻልኣይ ግዜ ኣብነት ብዛዕባ እቲ ፊልሚ እናዋጋዕና እንተዳ ነርና ብዛዕባ እቲ ፊልሚ ደጊምና ክንዋጋዕ እንተደሊና ዘ ኢና ንጥቀም the movie was fun the movie was fun the movie was fun እንተኢልኩም እቲ ፊልሚ ጥዑም ነይሩ ማለት እዩ እቲ ፊልሚ ጽቡቕ ነይሩ እቲ ፊልሚ ጥዑም ነይሩ ክትብሉ እንተደሊኹም the movie was fun ኣብዚ ብዛዕባ እዚ ፊልሚ እናዋጋዕኻ እንተዳ ፀኒሕኻ ብዛዕባ እቲ ፊልሚ ብዛዕባ እቲ ፊልሚ እሱ ደጊምካ ክትዛረብ ከለኻ ዘ ኢኻ ትጥቀም ሓደ ነገር ንኻልኣይ ግዜ ክትገልጾ ከለኻ እንታይ ትጥቀም ኣለኻ ዘ ትጥቀም ኣለኻ እቲ ነገር እሱ ደጊምካ ክትገልጾ ትደሊ ተለኻ ማለት እዩ ዘ ትጥቀም ኣለኻ ኣብዚ እቲ ሳልሳይ ድማ ዘ ማእዚና ንጥቀመሉ እንተዳ ኢልኩምኒ ዘ ኣብ ዓለም ሓደ ንዝኾነ ጥራይ ሓደ ዝኾነ ጥራይ እንተሃልዩ ዘ ትጥቀሙ ኣለኹም ንኣብነት ሓንቲ ፀሓያ ዘለትና ክልተ ፀሓይ የብልናን ኣብዚ እንታይ ኢና ንጥቀም ዘ ንጥቀም ኣለና ሓንቲ ወርሒ እያ ዘለትና ኣብዚ እንታይ ንጥቀም ዘ ንጥቀም ኣለና the sun is hot the sun is hot ኣብዚ the sun is hot እንተኢለ ፀሓይ ውዕይቲ እያ ዘላ ማለት እዩ ኣየና ፀሓይ ክትብሉና ይትኽእሉን ሓንቲ ፀሓይ እያ ዘለትና ኣብ ዓለም ሓንቲ ንዝኾነ ነገር ዘ ትጥቀሙ ኣለኹም ማለት እዩ the sun is hot ፀሓይ ውዕይቲ እያ ማለት እዩ
حراي تختاتلتي حج دما بمقصال نتانا كنري اذن articles كمي غيرنا مسناون كنتقملن نخل so noun علنا noun مالت انتاي لاينيرنا بزحلف كلاسنا يا بزحلف كلاسنا noun مالت سم مالتي so كمي غيرنا ازوم articles كمي غيرنا مسناون تقملم so اذن noun apple زبللتنا book car egg orange umbrella زبلالوا زين انت عينت ارتيكل كم زوستا كردوكم يا مالتي اكزامبلو دم غير كردوكم اويت سو زانا مجمريا ابل يا سو ابل ابز انت عينت ارتيكل لكم تتقموا ابل انتلكم انيكم تتقموا سو I ate an apple I ate an apple زمالتون حنت تفاح بليع مالتي I ate an apple حنت تفاح بليع زخالت دما بوك ياتل ابز بوك انت اخم تتقموا يا book انتلهم ايهم تقوم so I'm reading a book I am reading a book so أنا مصحف ينبب علىخو ويدما أنا حنتي مصحف ينبب علىخو مالتي so egg مالت انتاي مالتي يا نقولاليح مالتي egg so egg انتاي زوسد أني زوسد she wants an egg she wants an egg she wants an egg انتلهم نسا حنتي انقاقحو دليا مالتي she wants an egg نسا حنت انقاقحو دليا car مالت انتاي مالتي so car مالت مكينة مالتي car so he bought a car انتاي مالتي yeah he bought a car انتلهم نسو مكينة عبديقو مالتي he bought a car نسو حنت مكينة عبديقو ويدما نسو مكينة عبديقو نمالاك alright so orange مالت انتاي مالتي orange مالت أرانشي مالتي so give me an orange so give me an orange انتلهم حنتي أرانشي هذني مالتي give me an orange حنتي أرانشي هذني so umbrella انتاي مالتي صلال مالتي so أبزد ما انتاي ننتكم أني ننتكم article أني ننتكم it is raining use an umbrella use an umbrella زناب يزنبلو صلال حاز مالتي use an umbrella زناب يزنبلو صلال حاز مالتي so تخاتلتنا انتاي مالتيو ان ان نابزه كنحلف خلنا ان حدا نجر نفلما كنجلس خلنا ان اني ننتقم نا حفشاوي نجر زخونه نجر ان نتقملنا زي دما فلوت ناب زخونه نجر ز نتقملنا مالتيو so I saw a cat حنتي دمور إلخو مالتي so بزعبات نجرسو دقيمة خزارب انت دا أخوينا جن زي يزتكم زلخو فلما عوان كزارب خلخو إن أني تكمل لخو زاد ما بزعبات نجرسو دقيمة خزارب كلخو زي يتكمل لخو so I saw a cat حنت دمور إلخو مالتي زخونة دم نحلفت كري خلخو I saw a cat يبل لخو بزعبات دمو بزعبات زنجر خاني بزعبات زات زرع خايا دمو كزارب خلخا جن زي تتكمل لخا so the cat was black تادمو صلام نيرا بزعبات تادمو دقيمخا كتزارب خلخا زات تتكمل مالتي so the cat was black تادمو صلام نيرا مالتي حنتا ابنتكو سخكومي so we stayed at a hotel انتيلا اب حد هوتيل حديرنا مالتي we stayed at a hotel so we stayed at a hotel انتيلا اب حد هوتيل حديرنا the hotel was clean እቲ ሆቴል ጽሩይ ነይሩ ማለት ሆቴል was clean እቲ ሆቴል ጽሩይ ነይሩ so መጀመሪያ ብዛዕባ እቲ ሆቴል ክትዛረብ ከለኻ ዘይፍለጥ ወይ ድማ ንፈለማ እዋን ክትዛረብ ከለኻ ብዛዕባ ዝኾነ ነገር ኤ እና ኣን ኢኻ ትጥቀም ብዛዕባ እቲ ነገር እሱ ደጊምካ ክትዛረብ ከለኻ ድማ ዘ ትጥቀምለኻ ማለት እዩ so መጀመሪያ we stayed at a hotel ኢልኩም we stayed at the hotel ኣብ ዝኾነ ሆቴል ሓዲርና ወይ ድማ ኣብ ሓደ ሆቴል the hotel was clean እንተለ ድማ the hotel was clean እቲ ሆቴል ጽሩይ ነይሩ ምክንያቱም ብዛዕባ እቲ ሆቴል እሱ ደጊመ ስለ ዝዛረብ ዘለኹ ማለት እዩ ዘ ጥራይ ዝወስድ እንታይ እዩ so ዘ ጥራይ ዝወስዱ ኣብ ዓለም ዩኒክ ንዝኾኑ ነገራት ወይ ድማ ኣብ ዓለም ፍሉያት ንዝኾኑ ነገራት እንታይ ንጥቀም ዘ ኢና ንጥቀም ኣብ ዓለም ሓደ ጥራይ ንዝኾነ ነገር ዘ ትጥቀም ኣብዚ ኣን ኣይትጥቀምን ኢኻ ኤ ኣይትጥቀምን ኢኻ ኣብ ዓለም ሓደ ጥራይ ንዝኾነ ነገር ዘ ኢኻ ትጥቀም ኣብዚ ንኣብነት ፀሓይ ሓንቲ እያ ክልተ ፀሓይ ይብልናን ኣብዚ እንታይ ንብል ዘሳን ንብል
the sun ታጽሓይ ማለት እዩ the moon ካልእቲ moon የብልናን ካልእቲ ወርሒ የብልናን so the moon ትብል ኣለኻ ማለት እዩ ካልእ እንታይ ኣሎ ዓለም the world ካልእ እንታይ ኣሎ ሰማይ the sky ኢና ንብል sky ሓደ ጥራይ እዩ ከምኡ ድማ ካልእ ተወዳዳሪ ዘይብሉ ቦይኑ ንዝኾነ ነገር እንተኮይኑ ዘንጥቀመለና ማለት እዩ so እዚኣቶም ከመይ ጌርና ምስ ኣብነት ክንጥቀመሎም ዝብል ድማ ሕጂ ከረየኩም እየ so ታፍላሜቲ the sun ማለት እታ ፀሓይ so the sun rises in the east እታ ፀሓይ ብምብራቕ ትወፅእ ማለት እዩ the sun rises in the east እታ ፀሓይ ብምብራቕ ትወፅእ ማለት እዩ the moon እታ ወርሒ ማለት እዩ the moon so the moon looks beautiful tonight እታ ወርሒ ሎማዓንቲ ብጣዕሚ ፅቡቕቲ እያ ዘላ ማለት እዩ እታ ወርሒ ሎማዓንቲ ፅቡቕቲ እያ ዘላ the moon looks beautiful tonight the world እንተልና እዚ ዓለም ማለት እዩ so we need peace in the world ኣብ ዓለም ሰላም ጥራይና እንደሊ we need peace in the world ኣብ ዓለም ሰላም ጥራይና እንደሊ ማለት እዩ so the sky is clear today so the sky is clear today እንትልኩም እቲ ሰማይ ፅሩይ ዘሎ ማዓንቲ ማለት እዩ the sky is clear today እቲ ሰማይ ሎማዓንቲ ፅሩይ ዘሎ so internet እዚኣ ከመይ ኢኹም ተንብዋ internet so internet እያ ትብል so internet ንብላ ኣለና so the internet we use internet for learning we use the internet so we use the internet for learning ኢንተርኔት ንምምሃር ንጥቀመሉ ማለት እዩ so ሕጂ ድማ እንታይ ክገልጸልኩም መስለኩም ፍሉያት ነጥብታት ከስታውሰኩም ከዘክረኩም so እታ ናይ መጀመርያ ኤ እና ኣን ኣርየኩም ነይረ ማኣዚና ኤ ንጥቀመሉ ማኣዚና ኣን ንጥቀመሉ so ብቫውል ዝጅምሩ ቃላት እንተኮይኖም እንታይ ኢኹም ትጥቀሙ ኣን ኢኹም ትጥቀሙ ንኣብነት ቫውል ዝበሃሉ መጀመርያ ከስታውሰኩም a e I o u ዝጅምር እንተኮይኑ ኣን ትጥቀመለኹም so an eagle an umbrella an apple እንተኮይኑ እዚኣቶም ብምንታይ እዮም ዝጅምር ዘሎ ብቫውል ዝጀመረ ናውን እንተኮይኑ ስም እንተኮይኑ ብቫውል ዝጅምር ቃላት እንተኮይኖም ኣን ኢኹም ትጥቀሙ ብኮንሶናንት ማለት ድማ ካብዞም ቫውል ወፃኢ ዝኾኑ ቃላት እንተኮይኖም ድማ ኤ ትጥቀመለኹም a girl ሓንቲ ጓል ማለት እዩ a girl ሓንቲ ጓል a desk ዝኾነ ጠረጴዛ ማለት እዩ እዚኣቶም ካብ ቫውል ወፃኢ ዝኾኑ ቃላት እንተኮይኖም ካብዞም ሓሙሽተ ፀዋዕናዮም ቫውል ወፃኢ እንተኮይኖም እዚኣቶም ኤ ንጥቀመልና ዘ ድማ እንታይ ኢለኩም ነይረ ዘ ሓደ ነገር ንኻልኣይ ግዜ ክንዛረበሉ ከለና ዘ ንጥቀም ተወሳኺ ድማ ብዛዕባ እቲ ነገር እሱ ንፈልጦ ነገር እንተኮይኑ ዘ ንጥቀም ኣብ ዓለም ሓንቲ ንዝኾነ ነገር ድማ ኣብ ዓለም ሓደ ንዝኾነ ነገር እንታይ ንጥቀም ዘ ንጥቀም ኣብነት እንታይ ኢልና ነርና the sky እቲ ሰማይ the sun እቲ ፀሓይ እታ ፀሓይ the moon እታ ወርሒ ማለት እዩ እዚኣቶም ኣብ ዓለምና ፍሉያት ዝኾኑ ነገራት ሓደ ንዝኾኑ ነገራት ዘ ንጥቀም ኢለኩም እየ እዚኦም ከይትርስዑ እንድሕር እዚኣቶም ዘይርስዕኹም ድማ 4 ሕቶታት ኣለውኒ ግድን ኣብዛ ኮመንት እዚኣ ክትፅሕፉሉ የለኩም ተመልከቲ ብጣዕሚ እዚ ቻናል ከም ዝፈትኹሞ ነጊርኩም ነይኹም ሳብስክራይብ ኣይትገብርን ዘለኹም ሼር ንኻልኦት ኣይትገብርዎም ዘለኹም ኮመንት ኣይትፅሕፉለይን ዘለኹም ክትመሃርዎ ትደልዩ ነገር ኣብ ኮመንት ክትፅሕፉለይ ዝደሊ ሕጂ ድማ እዘን 4 ሕቶ ክንደይ ዝኣክል እቲ ትምህርቲ እዚ ከም ዝተረዳእኩም መረጋገፂ ትኾነን እያ ኣብ ኮመንት ክምልሰልኩም እየ ግን ድማ ንስኻትኩም እውን እዘን 4 ሕቶ ኣብ ኮመንት ክትምልስውን ግድን ኣለኩም ማለት እዩ ትሕራይ ተመልከትና እዘን 3 ሕቶ መልስዎን ሲ I have dash idea so A ዲኹም ተእትዩ ኣን ዲኹም ተእትዩ ወይ ድማ ዘ ኣብዚኣ መልሱለይ I have dash idea ተኻሊቲ ድማ dash earth is round A ኣን ዘ መልስ alright ሳልሰይቲ ሕቶ I need dash phone A ኣን ዘ እዚኣ ድማ መልስዋ
حراي سو رابعيت حتو نعايكم تحاتوني تملكتنا رابعيت حتو دما نعايه استزي أملسنا ولني بس إذا حتو زيا سخادما إذا حتو زيا أملسنا لكم أب كومنتس حفلي أنا دما كفتن لني سخاتم دما بزن سلس حتو كندي إذا أكلكم تردوكم أب كومنت تملس لي لكم مالتي بتعمي خبار حتو لتني بتعمي خبار حتو استزي أملسوا ندحر ترديكم سنسرعات مالتي that is dash way to do it. That is dash way to do it. Way to do it. So that is dash way to do it. زي أملسا. إذا حتى زي عند حملسها بتعمل تردي كايزلو مالت. حراي تملكتنا زنبرنا جزء زي مسنيرو لومي زنبرنا تمرتي زعبا articles زي مسنيرو. So سكام تشرشة سخاتات الخمني بتعمل زي مسجن. السمرت زي تدعفتيكم مغنكم نعرفتكم نخالد سبات بيت سوكم شير قبورلهم. لايك دما يترسع لايك بتعم ترسع لكم لايك جوروا ابغى صالك تمهارو تدلي عينت تمرت انت راه هلي دما اب كومنت صحف لي سكاب خزي صنحنا صنحكم بتعم يزمسكنكم ابغى صالك نراقبنا thanks a lot see you next time